እዚ እትሪእዎ ዘለኹም ወዲ እዚ ኣብዚ በረኻ ኣድቢ ይጸንሕ እሞ፣ እተን ኣርባዕተ መኻይን ድማ ምስ ሙሉእ ዕጥቀን ከጥቅዖ ይመጻ ከም ዘለዋ ምስ ረኣየ ድማ፣ ዋላ እኳ ደኣ ክትሪእዎ ከለኹም በቲ ዝተለመደ ናይ ሰብ ዓይነት ኣገጣጥማ ስታይል ክገጥሞም ሓሲብኩም እንተነበርኩም፣ እዚ ወዲ እዚ ግን ዝነበሮ ቅልጣፈ ብዓይንኻ ንኽትሪኦ ኣዝዩ ዘጸግምን ብሓንሳብ ድማ ኣብ ንየ ነይሩ ቀሪቡ ድማ ነቶም ሰባት ሓደ ብሓደ ከጥቅዖም ጀመረ። ኩሎም እቶም ማሽንጋን ዝሓዙ ይኹኑ ጠያይቲ ዝሓዙ ድማ ዋላ እኳ ደኣ ናብዝን ናብትን እንዳበሉ ክጭምትዎ እንተፈተኑ፣ ገና መሳርሕታቶም ንኸቕንዑ እኳ ግዜ እንከይሃበ ግን ንኹሎም በታቲኹ ከም ዘይነበሮ እንትገብሮም ንርኢ። እዚ ከምዚ ዓይነት ብደቂ ሰባት ዘይተለመደ ዓይነት ቅልጥፍና ንኽሕዝ ዝኸኣለሉን ከምዚ ዓይነት ተፈጥሮኸ ካበይ ይምጽዎ ዝብል ሕቶ ድማ ክነበጋግስ ልክዕ እንትጅምር ታሪኽና፣ እዚ ሰብ እዚ ይኹን እቶም ካልኦት ሰለስተ መሓዙቱ ንኣርባዕቲኦም ዝፈጠሮ ሓደ ሳይንቲስት ከም ዝነበረን፣ እዚ ሳይንቲስት እዚ ድማ ንነዊሕ እዋን ምርምር ክገብር ጸኒሑ ኣርባዕቲኦም ነናይ ባዕሎም ፓወር ከም ዝህልዎም ገይሩ ከም ዝፈጠሮምን፣ እዚ እትሪእዎ ዝነበርኩም ካህን ዝበሃል ወዲ ድማ ካብቶም ኣርባዕተ ሓደ እዩ ነይሩ። እዛ ፈላመይቲ ፋንተም እትበሃል ጓል ድማ ምስ ማይ ክትመሳሰልን ምስ ማይ ተመሳሲላ ከበድቲ ዝኾኑ ጥቕዓታት ክተብጽሕ ከም እትኽእል ገይሩ እንትፈጥራ፣ እቲ ካልኣዋይ ድማ ካብ ሰብ ናብ ቤር ሙሉእ ብሙሉእ ናይ ምልዋጥ ክእለት ከም ዝህልዎ ተገይሩ ብምርምር ዝተሰርሐ እንትትኸውን፣ እዚ ድማ ከከም ኣድላይነቱ ኣብ ኲናት ይጥቀመሉ ነበረ። እቲ ራብዓይን ናይ መወዳእታን ዝነበረ ወዲ ድማ ዝኾኑ ይኹኑ ኣእማን ከም ድላዩ ክእዝዞም ዝኽእልን ንከም መሳርሒ ኲናት እውን ክጥቀመሎም ከም ዝኽእልን ተገይሩ እዩ ተፈጢሩ ዝነበረ። እዚ ምርምር ድማ ካብ ቁጽጽር ወጻኢ ይኸይድ ከም ዘሎ ዝረኣዩ እቶም ላዕለዎት ኣዘዝቲ ናይ ሰራዊት ናይ ራሽያ ዝነበሩ፣ እቲ PhD ዝበሃል ዝነበረ ዶክተር ካብ መጠን ንላዕሊ መስመር ይሓልፍ ስለ ዘሎ ነቲ ምርምር እውን ንኽዓጽዎ ወሰኑሉ። PhD ግን ነዞም ምርምራት እዚኦም ንኽሰርሕ ብዙሕ እዋን ወሲድሉ ስለ ዝነበረ በዚ ደው ንኸብል ፍቓደኛ ኣይነበረን። ካብቶም ኣብ መወዳእታ ምርምር በጺሖም ዝነበሩ መራፍእ ንዓርሱ ብምውጋእ ናብ ዝኾነ ነገር ይልውጥ እሞ፣ ቀጺሉ ድማ ንኹሎም ነቶም ናይ ምርምር ታሪኻት ዝሓዙ ሰነዳት ድማ ብፈንጂ ከም ዝውገዱ ገበሮም። በዚ ደው እንከይበለ ድማ ንኹሎም ነቶም መሳርሕታት ናይ ኲናት እውን በቲ ተዓጢቕዎ ዝነበረ ኣርመር እንዳገበረ ክቆጻጸሮም ከኣለ። እቶም ላዕለዎት ኣዘዝቲ ናይ ራሽያ ዝነበሩ ድማ እዚ ነገር እዚ ካብ ቁጽጽር ወጻኢ ከይከደ እንዳሃለወ ቀልጢፍና ደው ክነብሎ ይግባእ ብምባል ነቶም ዝተኣማመኑሎም ዝነበሩ ኣዝዮም ሓደገኛታትን ዘመናውን ዝኾኑ ናይ ኲናት ሮቦታት ኣብቲ PhD ዝርከበሎም ከባብታት ናይቲ በረኻ እውን ብምስዳድ ነቲ ሃደኖም ሃይሎም ከም ዝጅምሩ ገበርዎም። ኣብ ፈለማ እቶም ሮቦታት ዋላ እኳ ደኣ ብዝተሳኸዐ መንገዲ መጥቃዕቲ ይፍንዉ እንተነበሩ፣ PhD እውን ግን እንተኾነ ንኹለን ነተን ታንክታት በቲ ሪሞት እንዳተቖጻጸረ ናብቲ ማእከል ኲናት ብምእታው ኣብ ልዕሊ እቶም ናይ ሮቦት ወተሃደራት ድማ ከቢድ ዝበሃል መጥቃዕቲ ከብጽሐሎም ብምጅማሩን ቀስ ብቐስ ድማ ንመብዛሕትኦም ነቶም ሮቦታት እውን ሃክ እንዳገበረ ክቆጻጸሮም ስለ ዝኸኣለን እቶም ላዕለዎት ኣዘዝቲ ወተሃደራት ድማ በዚ ጉዳይ እዚ ተስፋ ክቖርጹ ስለ ዝጀመሩ እቲ ጉዳይ ናብቶም ላዕለዎት ሓለፍቶም ሪፖርት ብምግባር በጃኹም መፍትሒ ሃቡና ክብሉ ጀመሩ። ነዚ ጉዳይ እዚ ንኽትመርሕ ተሓርያ ዝነበረት ድማ እታ ኤለና ትበሃል ጓል እንትትኸውን፣ ፈለማ ድማ ናብቲ ስቶን ኪንግ ዝበሃል ንእማን ዝእዝዝ ዝነበረ ካብቶም ኣርባዕተ እቲ ሓደ ብምኻድ እውን ምሳና ክትሰርሕ ደሊና ኔርና እሞ ትሕግዘና ዲኻ በለቶ። ስቶን ኪንግ ግን በዚ ሓሪቑ ኣነ ዕድመ ልክዐይ ኣብ ትሕቴኹም ኣብ ምርምርን ኣብ ስቓይን እየ ነይረ፣ ሕጂ ግን ንብሕተይ ኮይነ ህይወተይ ከስተማቕራ እየ ዝደሊ እምበር ምሳኹምሲ ክመጽእ ኣይደልን በላ። ኤለና ግን ከመይ ኢላ ትኹረቱ ክትረክብ ከም እትኽእል ኣጸቢቓ ትፈልጥ ስለ ዝነበረት፣ ነቲ ኣብ ልዕሌኹም እንዳሰቓየ ምርምር ዝሰርሐልኩም ዝነበረ PhD ዝተባህለ ተመራማራይ ኢና ክንሃድኖ ንፍትን ዘለና እሞ ትሕግዘና ዲኻ በለቶ። ናይቲ ጸልኦ ዝነበረ ተመራማራይ ሽሙ ምስ ሰምዐ ግን ሽዑ ንሽዑ ሕራይ ኢሉ ተሰማምዓ። ቀጺሉ ድማ ነቲ ኣብ በረኻ ዝነበረ ነቲ ኣብ ፈለማ ኣብቲ ታሪኽ ዝረኣኩሞ ካህን ዝበሃል ካልኣዩ ዝነበረ መሓዝኡ ረኺቡ ድማ ምስኡ ንኽሰርሕ ኣረዳድኦ። ነቲ ሳልሳይ መሓዝኦም ዝነበረ እውን ኣብቲ በረኻ ናብ ቤር ተለዊጡ ከሎ ይረኽብዎ እሞ ንዕኡ እውን ኣረዳዲኦም ምስኦ ገበርዎ። እታ ራብዐይቲ ተሪፋቶም ዝነበረት ጓል ድማ ኣብዚ ሕጂ እዋን ኣብ ሓደ ሰርከስ ብምእታው ነቲ ናብ ማይ ብምእታው ናብ ንኽትሪኦ ዘሸግር ኣዝዩ ረቂቕ ዝኾነ ነገር ናይ ምልዋጥ ክእለታ ድማ ሓደ ብሓደ እንዳርኣየቶም ድማ ኩሎም ተገሪሞም የጣቕዑላ ነበሩ። ኩሎም ኣርባዕቲኦም ምስ ተኣኻኸቡላ ድማ ኤሌና ንኣርባዕቲኦም ኩሉ ዘድልዮም ዓይነት ሓበሬታ ብምሃብ ናብቲ ዶክተር PhD ተሓቢእዎ ዘሎ ከባቢ ትሰዶም። ፈለማ እታ ጓል ድማ ናብቲ ዘይትረኣየሉ ዓይነት ኩነታት ተለዊጣ መንገዲ እንትትመርሕ፣ ካሊእ እውን በነቲ ቅልጥፍንኡ እንዳተጠቐመ ናብ ውሽጢ ብምእታው ነቶም ኣብ ቅድሚኦም ዝጸንሕዎ ወተሃደራት ድማ ሓደ ብሓደ ክቐትሎም ጀመረ። ወላ እኳ ደኣ ንኹሎም ይቐትሎም እንተነበረ፣ እቶም ወተሃደራት ግን ካብ ቅድሚት ክሳብ ድሕሪት ተሰሪዖም ስለ ዝነበሩ፣ እቶም ኣብ ድሕሪት ዝነበሩ ድማ ኩሉ ምንቅስቓሱ ክከታተሉ ጸኒሖም፣ ብዙሕ ፈቲኖም ኣብ መወዳእታ ድማ ተሳኺዕሎም ብሓንቲ መደንዘዚት መርፍእ ተኲሶም ኣብ ጎኑ ወግእዎ። ሽዑ ንሽዑ ድማ ውንኡ ስሒቱ እንትወድቕ እንዳጎተቱ ይወስድዎ ነበሩ። ቀጺሉ ድማ እቲ ናብ ቢር ዝልወጥ ዝነበረ ወዲ በቲ ካልእ ሸነኽ ምስቶም ወተሃደራት ዋላ እኳ ደኣ ብጅግንነት ይዋጋእ እንተነበረ፣ ነዚ እውን እንተኾነ ግን ናይ ባዕሉ ዝኾነ መጻወድያ ኣዳልዮምሉ ስለ ዝነበሩ፣ እቲ ናይ ኤሌክትሪክ ቻርጅ ዝተመልኦ ዝኾነ ኔት ናብ ላዕላይ ይደርብይሉ እሞ በቲ ስቓይ ድማ ከይፈተወ ናብቲ ናይ ሰብ ፎርሙ ክምለስ ተገደደ። ብድሕሪ እዚ ድማ ነዚ እውን ኣብ ትሕቲ ቀይዲ ውዒሎም ናብ ዶክተር PhD ወሰድዎ። እታ ትስወር ዝነበረት ጓል ድማ ዋላ እኳ ደኣ ተሰዊረ እየ ኢላ ብመንጎኦም ትኸይድ እንተነበረት፣ ኩሎም ግን ናይ ተርማል ሴንሰር ዘለዎ መነጽር ገጢሞም ስለ ዝነበሩ፣ ልክዕ ኣብ መንጎኦም ክሳብ ትበጽሕ ከም ዘይርእይዋ መሲሎም፣ ኣብ ማእከሎም ልክዕ እንትትበጽሕ ግን በቲ መድረቕ ዝነበረ ኬሚካል ገይሮም ከም እትደርቕ ገበርዋ። እቲ ኣእማን ዘንቀሳቕስ ዝነበረ ወዲ ድማ ንብሕቱ ተሪፉ ስለ ዝነበረ፣ ዶክተር PhD እውን ልክዕ ምስ መጸ፣ ዋላ እኳ ደኣ ንዑ እውን ከጥቅዖ ሓሲቡ እንተነበረ፣ ዶክተር PhD ግን ከመይ ከም ዝፈጠሮ ኣጸቢቑ ስለ ዝፈልጥ ብቐሊሉ ክስዕሮ ከኣለ። ምስዓር ጥራይ እንተይኮነ ድማ፣ ኣብዚ መንጎ ግጥም እዚ ዓንዲ ሕቑኡ ሙሉእ ብሙሉእ ከም ዝስበር ስለ ዝገበሮ፣ ኩሎም እቶም ፓወሩ ድማ ክስእኖም ከኣለ። ቀጺሉ ድማ ናብቶም ሒዝዎም ዝነበረ ሰለስቲኦም ሱፐር ፓወር ዘለዎም መሓዙት ብምኻድ፣ ኣነ ንዓኹም ክቐትለኩም ደልየ እንተዝኸውን ነይረ፣ ቅድሚ ብዙሕ ዓመት መገበርክዎ ነይረ። ኮይኑ ግን ብህይወት ስለ ዝደልየኩምን እቲ ናትኩም ፓወር ድማ ናብዞም ሓደሽቲ ዝፈጥሮም ዘለኹ ሰባት ከሰጋግሮ ስለ ዝደሊ ጥራይ እየ ክሳብ ሕጂ ዘይነኻእኹኹም ዘለኹ ብምባል ገዲፍዎም ክወጽእ ልክዕ እንትብል ድማ፣ ዋላ እኳ ደኣ ኣብ ልዕሊኡ መጥቃዕቲ ከብጽሕሉ ፈተነ ገይሮም እንተነበሩ፣ ብናይ ኤሌክትሮማግኔት ዝሕሎ ስለ ዝነበረ ክንቀሳቐሱ ኣይከኣሉን። ቀጺሉ ድማ ነቲ ኩሉ እዚ ዝሓስቦ ዘሎ ስራሕቱ ክጠቕማን እየን ዝበለን ነተን ኩለን ታንክታቱ ናብቲ ከተማ ብምንቅስቓስ ከም ዝሕለዎ ብምግባር፣ ነቲ ክሰርቆ ሓሲቡ ዝነበረ ሓደ ኣዝዩ ነዊሕ ዝኾነ ታወር ድማ በተን ሄሊኮፕተራት እንዳተደገፈ ክጽዕኖ ጀመረ። ኣብዚ መንጎ እዚ ነይሩ እቲ ኒኮላይ ዝበሃል ኣብ ትሕቲኡ ዝሰርሕ ዝነበረ ኣባል ኣርሚ ናይ ራሽያ ዝነበረ ድማ፣ እዚ ምስ ተወደአ ንዓይ ፕረዚደንት ክትገብረኒ ዲኻ እንዳበለ ዘይኮኑ ፕሮሚሳት ንኽኣትወሉ ይደፋፍኦ ስለ ዝነበረ፣ በዚ ዝሓረቐ ዶክተር PhD ድማ ኣብዚ መንጎ እዚ ሓኒቑ እንተቐትሎ፣ ኩሎም እዚ ዝረኣዩ ድማ ኣዝዮም ሰንበዱ። ኣብ መወዳእታ ድማ ነቲ ኣዝዩ ዓብዪ ዝነበረ ታወር እውን ከም ኣንቴና ክጥቀመሉ ስለ ዝደለየ፣ በተን ክሬናት ገይሩ እንዳጎተተ ድማ ናብቲ መመራመሪ ቦትኡ ሒዝዎ እንዳኸደ ንርኢ። ቀጺላ ድማ ኤለና ናብቲ ዓንዲ ሕቖ ተሰይሩ ዝነበረ ስቶን ኪንግ ከይዳ ትረኽቦ እሞ፣ ከም ዝኾንካ ስለ ዝረኣኩኻ ኣዝየ ዝሓዝን እንትትብሎ፣ ንሱ ድማ፣ ኣነ ካብዚ ንላዕሊ ዘሕዝነኒ ነታ ኣዕብየ ክምርዕዋ እየ እንዳበልኩ ዝሓስብ ዝነበርኩ ጓለይ ንኻልኣይ እዋን ከም ዘይሪኣ ምፍላጠይ እዩ ኣዝዩ ዝሃስየኒ ዘሎ እምበር፣ እዝስ ጸገም ኣይምነበሮን እንዳበለ እቲ ክሳብ ሕጂ ነጊርዋ ዘይፈልጥ ምሽጥር ድማ ክነግራ ጀመረ። እዚ ምርምር እዚ ክጅመር ከሎ፣ እዚ ሓድሽ ተፈጥሮ ክወሃበና ከሎ፣ እዚ ሓድሽ ተፈጥሮ ጥራይ ዘይኮነስ፣ ንኸይንኣርግ ዘኽእለና ሓድሽ ኬሚካል እውን ተዋሂብና ስለ ዝነበረ፣ ንሕና ክንዲ ዝጸናሕና ዓመት እንተ ንጸንሕ ኣይንኣርግን ኢና። ብኸምዚ ዓይነት ኩነታት ድማ ህይወተይ ሙሉእ ምንባር ድማ ኣይተቐበልክዎን እንዳበላ እዩ ነይሩ። ብድሕሪ እዚ ድማ ኤለና ናብቲ ዶክተር PhD ቅድሚ ነዚ ምርምር እዚ ምጅማሩ፣ ነዚ ምርምር እዚ ጀሚርዎ ዝነበረ ዶክተር ትኸይድ እሞ፣ ብዛዕባ ናይዚ ወዲ ኩነታት ምስ ኣረደእቶ ድማ፣ ናብቲ ናይ ቀደም ፓወሩ ክመልሶ ዝኽእል ሓድሽ ኬሚካል ክሰርሐሉ ከኣለ። ንዕኡ ጥራይ እንተይኮነስ፣ ነቶም ካልኦት እውን ካብ ብሕጂ ብመደንዘዚ ንኸይህረሙ ጥራይ ዘይኮነስ፣ ብዝኾነ ካሜራ ንኸይረኣዩን ንሕድሕዶም እውን ከከም ፓወሮም ልክዕ እውን ዝተፈላለየ ሓለዋን ድጋፍን ክህቦም ዝኽእል ሓድሽ ቴክኖሎጂ ተዓጢቖም፣ ነዚ ቴክኖሎጂ ድማ መሊኾሞ ድዮም ኣይመለኽዎን ድማ ትሬኒንግ ተዋሂብዎም። ድሕሪ ትሬኒንግ እውን ተፈቲሾም ብቑዓት ምዃኖም ምስ ተራእዩ ድማ ንሓድሽ ልኡኽ ድሉዋት ኮኑ። እቶም ኣርባዕተ መሓዙት ድማ ናብቲ ዶክተር PhD ዝነበሮ ቦታ በጺሖም ብሓንሳብ ብምዃን እውን ተዋዲዶም መጥቃዕቲ ክኸፍቱ ጀመሩ። እቲ ነቲ ምርምር ቦታ ንኽሕልዎ ተመዲቡ ዝነበረ እቲ ናይ ቀደም ዶክተር ድማ ብዶክተር PhD ተረኺቡ ስለ ዝነበረ፣ ዋላ እኳ ደኣ ሞይቱ ኢሉ ኣጥቂዕዎ እንተኸደ፣ ብህይወት ግን ከም ዝተረፈ ንርኢ። ብድሕዚ ድማ ኤለና ናብቲ ዶክተር መጺኣ እንትተማኽሮ ድማ፣ ነዚ ዶክተር PhD እዚ ንኽትቀትሎ ኣዝዩ ከቢድ፣ ምኽንያቱ ድማ እቲ ወኒንዎ ዘሎ ሓይሊ ልዕሊ መጠን ስለ ዝኾነ፣ እዞም ኣርባዕተ መሓዙት ድማ ብሓንሳብ እንተዘይተዋዲዶም ድማ እዚ ንምግባር ክኸብዶም እዩ ብምባል እቲ ኬዝ ኣረድኣ። እቶም ኣርባዕተ መሓዙት ድማ ዋላ እኳ ደኣ ነቲ መከላኸሊ ዝነበረ ሺልድ ንኽቐድዎ ኢሎም ፈተነ እንተገበሩ ክኸብዶም ስለ ዝኸኣለ፣ እታ ትስወር ዝነበረት ጓል ግን ሪስክ ብምውሳድ ነቲ ሺልድ ተጥፍአሎም እሞ ከጥቅዕዎ ጀመሩ። ኮይኑ ግን ዶክተር PhD ካብ ዝገመትዎ ንላዕሊ ኣዝዩ ጥንኩር ስለ ዝነበረ፣ ንኹሎም ክቐትለሉ ዝኽእል ዕድል እውን ሰፊሕ ምዃኑ ምስ ረኣዩ ድማ፣ ኩሎም ኣብታ ብጎኖም እትሓልፍ ዝነበረት ፕሌን ተንጠላጢሎም ከምልጡ ፈተነ ገበሩ። ግና ርሑቕ ከይከዱ ከለዉ ግን ዶክተር PhD ብEMP ገይሩ ይሃርሞ እሞ ካብታ ፕሌን ወደቑ። ኤለና ድማ ረኺባ እቲ ዶክተር ዘማኸራ ትነግሮ እሞ ኣርባዕቴኹም ብሓንሳብ ሓይልኹም እንተዘይጠሚርኩም ክትስዕርዎ ኣይትኽእሉን በለቶም። ዋላ እኳ ደኣ እዚ ስሕተት እንተኾይኑ ንኹሎም ከጥፍኦም ከም ዝኽእል እንተፈለጡ ንሃገሮም ከድሕኑ ንኽብሉ ግን ብሓንሳብ ሓይሎም ብምጥማር ኣዝዩ ሓያል ዝኾነ ነውፂ ብምፍጣር ነቲ ተኺልዎ ዝነበረ ኣንቴና ብምስብባር እውን ናብቲ ማሽን ብምእታው ዶክተር PhD እውን ንሓንሳብን ንሓዋሩን ከም ዝመውት ብምግባር ነዚ ልኡኾም ብምፍጻም ብድሕሪኡ ድማ ኣርባዕቲኦም ንኤለና ክረኽብዋ ከለዉ እዚ ናይ መወዳእታና ኣይክኸውንን እዩ፣ እንድሕር ደኣ ሃገርና ካባና እትደልዮ ዝኾነ ይኹን ነገር እንተሃልዩ ግን ካባኸ ዝሕሎ ንዓና ምጽዋዕ ጥራሕ እዩ፣ ንሕና ድማ ክንዲ ዝኸኣልናዮ ክንሕግዝ ኢና እንዳበሉ እንትፍለይዋ ድማ ታሪኽና የብቅዕ። እምበኣርከስ ፍቱዋት ተኸታተልተይ፣ እታ ንሎሚ ሒዘልኩም ዝመጻኹ ታሪኽ ነዛ ክትከታተልዋ ዝጸናሕኩም ትመስል ነይራ። ምሳኹም ዝጸናሕኩ ድማ ቲኬ ሓውኩም እየ ነይረ። ኣብ ቀጻሊ ብኻልኦት መሰጥቲ ዝኾኑ ታሪኻት ክሳብ ንራኸብ ድማ ኩለኹም በብዘለኹሞ ሰሰናዩ ንዓኹም እንዳበልኩ ክፍለየኩም። ሰላም።